ናተይ ተኸታተልቲ ከዓኒ። መጀመርታ ጠብዓን ኣነ ከምቲ ኩሉ ግዜ ዝጅምሮ ገይረ ክጅምር እየ። ብዛዕባ ምንታይ ክዛረብ ከም ዝደለኹ ገልፅ እየ፣ ፍቓድካ እንድሕር ኮይኑ ማለት እዩ። ክብርቲ ኣዴና፣ እዚ ኣነ ጋሻ እየ፣ ናትኪ ጋሻ እየ ማለት እዚ ናተይ ገዛ እዩ፣ ናትኪ ገዛ እዩ። እዚ ኣደይ፣ እዚ ዛረቢ፣ እዚ መርሒ። ቀጽሊ። ኦኬ፣ የቐንየለይ። ብጣዕሚ የመስግነካ። ማለት ሕጂ እዚ ጉዳይ እዚ ንዛረበሉ ናይ ኩሉ ሰብ እዩ፣ ናይ ውሉድን ናይ ወላድን። ስፔሻሊ ከዓ ንሕና ከም ወለዲ፣ ንስኻትኩም ከም መናእሰይ ውላድ ኣብ ኤሮጳ ይኹን ዋላ ኣብ ኩሉ ዓለም ዘሎ፣ ብኸመይ እቲ ናህና ኮኔክሽን ወይ እቲ ሪሌሽን እንታይ ሽግራት የጋጥም ኣሎ ኣብዚ እዋን እዚ፣ ንዑ እየ ከልዕል ደልየ። ጠብዓን ንሕና ኣብ ኩሉ ሃይማኖት፣ ኣብ እስልምና ዋላ ኣብ ኩሉ ካልእ ሃይማኖት ወላዲ ብጣዕሚ ዓቢ ክብሪ ኣለዎ። ብዘይ ወላዲ ሓደ ወዲ ሰብ፣ ንሕና ከም ሓበሻ፣ ከም እስላም፣ ዋላ ከም ንስኻትኩም ከም ክርስትያን፣ ከም የሁዳውያን፣ ከም ኩሉ ሃይማኖት ወላዲኡ ዘየኸብር፣ ወላዲኡ ጽቡቕ ዘይሕዝ፣ ኣብ ዓለም ጽቡቕ ኣይረክብን፣ ኣብቲ ካልእ ዝመጽእ ዓለም ከዓ ጽቡቕ ኣይረክብን። ኩላህና ሓደ ንኣምነሉ ኢና ማለት እዩ። ሕጂ ኣነ በዚ ጉዳይ እዚ፣ ምክንያቱ ሕጂ ብዚ እዋን እዚ ሲ ናይ መናእሰይ ሽግራት ብዙሕ ኣሎ። ከምኡ ከዓኒ እዚ ናይ መናእሰይ ሽግር ጥራይ ዘይኮነ፣ ነቲ ወላዲ ከዓኒ ብዙሕ ጸገማት፣ እዚ ኩሉ ኣብ ብዙሕ ጻዕሪ ኣሕሊፉስ ብዙሕ የጋጥሞ ኣሎ። ሕጂ ንሕና ኣብቲ ናህና ኣብ እስልምና ማለት እዩ፣ ኣብ ቁርኣን እንታይ ይብለና መስለካ? ቁርኣን ክጠቅስ እየ፣ ምክንያቱ ከም ዝበልኩኻ፣ ረብል ዓለሚን እንታይ ኢሉና? "يا أيها الذين آمنوا إن من أزواجكم وأولادكم عدوا لكم فاحذروهم." ያዕኒ ኣንቱም ኢማነኛታት፣ ኣንቱም እምነት ዘለኩም፣ ካብ ኣንስትኹም ወይ ካብ ደቅኹም ሲ ንዓኻትኩም ጸላእትኹም ዝኾኑስ ክመጹ ይኽእሉ እዮም እሞ ተጠንቀቕዎም ይብለና ማለት እዩ ቁርኣን። ተጠንቀቑ። ንምንታይ? ንሕና ቀንዲ ኣብዛ ዓለም መጺና ዘለና ንረቢ እቲ ኣምልኮት ጌርና ተገዚእና፣ በዚ በለና መንገዲ ክንከይድ። ግን ሓደ ካብቲ ህይወትና ከዓኒ ውላድ ንፈቱ፣ ገንዘብ ንፈቱ፣ ናብራ ንፈቱ፣ ኩሉ ነገር ንፈቱ፣ ኖርማል እዩ። እዚ ክልክል ኣይኮነን ማለት እዩ። ግን ተጠንቀቕዎም። ምክንያቱ ንዓኻትኩም ካብቲ ቀንዲ ዓላማኹም ከም ውልቀ ሰብ፣ ኣነ ከም ኣደ፣ ከም ኣቦ ዝኾነ፣ ንሕና እቲ ናህና ዓላማና ነቲ መንእሰይ፣ ሓድሽ ጀነሬሽን ወይ ንደቅና ኣሕሊፍናሎም ክንከይድ፣ ግን ንዕኦም ክንሕልፍ ክንብል ከኣ ናህና እቲ ቀንዲ ዓላማ ንዓና ረቢ ዝፈጠረና ወይ ከም ንስኻትኩም ትብልዎ ኣምላኽ ዝፈጠረና ከይንርስዕ። ምክንያቱ እሱ እዩ እቲ ቀንዲ ዓላማ ማለት እዩ። ሕጂ ኣብዚ ከምዝታት ክመጽእ እንከሎ፣ እዚ ናይ ውሉድን ወላድን ኩሉ ግዜ ሓንቲ ምሳሌ ዘምጽኣ ማለት እያ። ኩሉ ግዜ ኣነ ዝዝክራ ኣብ ሓንቲ ፊልሚ፣ ኣሜሪካን ፊልሚ፣ ሓደ ኣቦ እንታይ ገይሩ፣ ጓሉ ምስ ሕማቕ ዓርኪ ክትከይድ ርእይዋ ማለት እዩ። ምስ ዘይረብሕ ሓደ ካብዞም ጋንግስተር ክትኸይድ ርእይዋ ማለት እዩ። ምስኡ እሱ ደስ ኣይበሎን፣ እቲ ኣቦ ደስ ኣይበሎን። ሕጂ ንሱ ከልኪልዋ፣ "ምስ ወዲ እዚ ከይትኸዲ፣ ከይትወጺ፣ ያዕኒ ወላዲ ከማነይ ክመኽረካ ይኽእል እዩ። እዚ ወዲ እዚ ንመርዓ ንዓኺ ይጠቕመክን እዩ፣ ስርሑ ጽቡቕ ኣይኮነን" ወይ ከምዚ ክብል ይኽእል እዩ። ከምኡ ይብላ ማለት እዩ። ሕጂ እዚኣ ጓል ኣይተረደአትን፣ "ንምንታይ ኣቦይ ከምኡ ይኽልክለኒ ኣሎ? ንምንታይ ከምኡ ይብለኒ ኣሎ?" ኢላ ደስ ኣይበላን። ሕጂ ኮፍ ኣቢልዋ ነቲ ኣጓሉ ኢልዋ፣ "ንዒ ከረድአኪ" ኢልዋ። "ኣነ ኣቦ ንዓኺ ናተይ ናሃትኪን ሮል ከመይ መስለኪ?" ኢልዋ። ከምዚ ስፖርት ምሽ ኣሎ ስታፌት ዝበሃል፣ ሓደ ይጎይ፣ ድሓር ነቲ ሓደ ይቦ፣ እቲ ሓደ ይጎይ፣ ነቲ ሓደ ይቦ። ኤግዛክት፣ ከምኡ ኢልዋ። "እዚ ኣነ ንዓይ ከምኡ ወለዲ ኣዕብዮምኒ፣ ኣነ ከዓኒ በቲ ተቐበልኩ ከኣ ንዓኺ፣ እስኺ ከኣ ንውሉድኪ ከምኡ እዩ። ወላ ሓንቲ ክንገብር ኣይንኽእልን ኢና" ኢልዋ። ሕጂ መብዛሕትኡ ግዜ ንሕና ከም ሓበሻ ድማ ኣብ ኩሉ ሸነኻት ህይወትና፣ ከም ገና ክንምርዖ ከለና፣ ገና ክንወልድ ከለና፣ ኩሉ ሲ ብተማሂርና ወይ ከምዚ ፈሊጥና ብዙሕ ሰብ መሪሑና እዚ ኣይኮናን። መብዛሕትኡ ናተይ ጀነሬሽን፣ ናትኩም ዝሓሸ ክኸውን ተስፋ ይገብር ማለት እዩ። ፈንሕና ኣብቲ ቆልዑት ክነዕቢ ከለና ኣይነበረናን፣ ብጀካ እቲ ንሕና ዘተዓባብያ ዝዓበናሉ ኢና ንፈልጥ ነርና፣ ካልእ ኣይንፈልጥ። ንሕና ክንዓቢ ከለና ከዓኒ ተቐጺዕና፣ ተሃሪምና፣ ከምዚ ብጣዕሚ ብሓይሊ፣ እዚ ስማዕ፣ ዓቢ ዝበለካ ስማዕ፣ ያዕኒ ማለት እንታይ እዩ ነይሩ? ብጣዕሚ እቲ ዝበዝሕ ዲክታቶር እዩ ነይሩ፣ ኣተዓባብያ እዩ ዝበዝሕ። ሓደ ሓደ ብጣዕሚ ደሓን ወለዲ ዝኾኑ ኣተዓባብያ የዕብዩኻ ምናልባት፣ ግን መብዛሕትኡ ግን ኣብ ቤት ትምህርትኻ መምህርካ ዲክታቶር እዩ፣ ኣብ ገዛኻ ኣቦኻ ዲክታቶር እዩ፣ ኣብ ገለ ያዕኒ ዲክታቶር ክኾኑ ኢሎም ዘይኮኑ ንሳቶም ከማኒ ግን ከምኡ ጸኒሕዎም። ንሳቶም ከኣ ንሳቶም ከምኡ ተቐቢሎም ንዓና ከኣ ከምኡ ገይሮም። ንሕና ከኣ ከምቲ ዝዓበናሉ ከኣ ንደቅና ክንዕቢ ንፍትን ማለት እዩ። ሕጂ ኣብዚ ከም ስታት ሽግር ክመጽእ እንከሎ እቲ ናይ ውሉድን ወላድን ኩሉ ግዜ ሲ ናይ በይኑ ጀነሬሽን ስለ ዝራኸብ፣ ንሕና እንታይ ንበሃል ማለት እዩ፣ ኣብ እስልምና ደቅኹም ክተዕብይዎም ከለኹም ነቲ ንግዜኦም ኣዕብይዎም እምበር ንግዜኹም ኣይኮኑን ንበሃል። ኣነ ደቀይ ነቲ ናሃተይ ዘመን ዘይኮነ ነቲ ናሃቶም ዘመን ወይ ድማ ናቲ ናሃቶም ሲትዌሽን ዝመፅእ ንመፃኢ ንዕኡ ከዕቢ ኣለኒ ማለት እዩ። ሕጂ ኣነ ብናሃተይ ምሳሌ ከምፅእ ማለት እዩ። ኣብዚ ዓዲ ኣብ ስዊድን ክኣቱ ከለኹ ጋና ንእሽተይ ስለ ዝኣተኹ ጓል 16 ዓመት፣ ቀልጢፈ ጓል 17 ተመርዕየ፣ 18 ወሊደ፣ ኣብኡ ናብኡ እዩ። ያኒ ኣነ ወላ ከም መንእሰይ መጠንሲ ተመክሮ የብለይን። ቆልዓ ተዓባብያ ምናልባት ደቂ ሓወይ ደቂ ገለ ይርኢ ነይረ፣ ግን ንሃትካ ውላድ ክትዕቢ ግን ዓቢ ከቢድ እዩ። ብሕልፊ ከዓ ኣብዚ ሕብረተሰብ ዝመፂኻ፣ ኣነ ከዓ ከም ኣስላመይቲ ክነብር እየ ዝደሊ ነይረ። ናተይ ኣይደንቲቲ ክጠፍእ ኣይደልን እየ። ከም ሓበሻ፣ ከም ኢትዮጵያዊት ወከም ስዊድናዊት ከዓኒ ኣብዚ ሕብረተሰብ ከዓ ኢንቴግሬት ክገብር ከዓ ይደሊ እየ። ከምዚ ሰግሪጌሽን ኮይኑ ወፃኢ ክነብር ኣይደልን ነይረ። ሓደ ካብቲ ሕብረተሰብ ስዊድን ክኸውን ይደሊ ማለት እዩ። ብሕጂ ንሕና ክንሪኦ ከለና ሕጂ ድሕሪ ኣነ 35 ዓመት ገይረ ደቀይ ክንዳኻ ዕድመ ኣለዎም ማለት እዩ። ደቂ ደቀይ ርኤ። ሕጂ ብዙሕ ሕጂ ንሕና ካብቲ ናህና ተመክሮ ንስኻትኩም ሓድሽ ትወልዱ፣ እዞም ሓደሽቲ ጀነሬሽን፣ ቆልዑ ዘዕብዩ ዘለዉ፣ ኣናእሽተይ ደቆም ዘለዉ፣ ካብዚ ናህናሲ እንታይ ክመሃሩ ይኽእል ዝብል ሓሳብ እዩ። ንሕና ወለዲ ብዙሕ ጌጋታት ንገብር ኢና። ንስኻትኩም መናእሰይ ከዓኒ፣ ቆልዑት ከዓ ብዙሕ ጌጋታት ትገብሩ ኢኹም። ሕጂ ሲ፣ ኣነ ክሰምዖ ዝደለኹ ናሃትካ ኣይድያ ሓሳብ እንታይ እዩ? ምክንያቱ ኣነ ብዝተኸታተልኩኻ ንስኻ ኣብ ዲያስፖራ ትቕመጥ፣ ሓደ ተወሊድካ ዓቢኻ ማለት እዩ ብጀርመን። ካልኣይ እወ። ትግርኛ ብጣዕሚ፣ ምስቲ ካልእ ኣወዳዲርካ ብጣዕሚ ፅቡቅ ትዛረብ ማለት እዩ። ኣነ ሕጂ ደቀይ እወ። ዓባይ ጓለይ ፅቡቅ ትግርኛ እያ ትዛረብ። ብጣዕሚ እዩ ሰብ ዝገርሞ፣ ኣበይ ከም ዝተወለደት ኣይመስልን። ከምዚ ናሃትካ ከማን ኣፀቢቑ ዝፀረየ ትዛረብ እያ። ግን ንስኻ ወፂኻ ንህዝቢ ክትዛረብ ከለኻ ከዓ ኣፀቢቑ ዝኸበደ እዩ ማለት እዩ። ቀሊል ነገር ኣይኮነን። ግን እዚ ኩሉ ሰብ እንዳፀረፈካ፣ እዚ ኩሉ ብዙሕ ነገር እንዳሰማዕካ፣ እቲ ኣይዲዮሎጂ ናሃትካ ኣነ ዝዓጅበኒ ከም ዝተርድኣኒ ፍሪ ምዃንካ ሓደ፣ ካልኣይ ከዓኒ ሂማኒቲ ኣለካ፣ ናይ ብዙሕ ነገራት ነጥቢ ተልዕል፣ ናይ ራሲስት ክንከውን የብልናን ነንሕድሕድና ወላ ምስ ካልእ ህዝቢ፣ ክንከባበር ከም ዘለና ኣብ ናይ ሃይማኖት። ኣነ ሕጂ ንዓኻ ዝፈለጥኩኻ ክርስትያን ገለ ባእሲ ተበቀዳማይ ተላዒሉ ዝነበረ ኣብኡ ኣነ ዝፈልጠካ፣ ኣይፈልጠካን እዩ ቅድሚኡ። እስኻ ኣብኡ ኮመንት ጌርካ ብዛዕባ እቲ ጉዳይ ዝነበረ ኣብቲ ናትካ ኣብ ዩቱብ ሪኤካ፣ ድሕሪኡ ኣነ ኣትየ ኮመንት ጌረልካ፣ ፈለው ጌረልካ ማለት እዩ። ድሕሪኡ ሳብስክራይብ ጌረ ናሃትካ፣ ሕጂ ኩሉ ሓድሽ ይመፀኒ ማለት እዩ። ብጣዕሚ፣ ብጣዕሚ ከም ዘድንቐካ መጀመርታ ክገልፀልካ ደስ ይብለኒ። ነዞም ናተይ ተኸታተልቲ፣ ናትካ ተኸታተልቲ ከዓ ይፈልጡኻ እዮም። እዚ ዝፃረፍ ህዝቢ ከዓኒ፣ ክነልዕሎ ኢና ብዛዕባ ናሃቶም ከዓ። ሕጂ፣ እወ። እስኻ ባዕልኻ መን ምዃንካ፣ እንታይ ናትካ ቪዥን፣ እንታይ ናትካ፣ እስኻ ኩሉ ኢኻ ፖለቲካዊ እውን ኣለኻ። ኣነ ፖለቲካዊት ኣይኮንኩን፣ ኣብ ፖለቲካ ኣይንዛረብን ኢና ሎማዓንቲ። እወ። ግን እስኻ እቲ ናሃትካ ኣክቲቪቲ ትገብሮ፣ እቲ ናሃትካ ዓላማ ትገብሮ ግን ክትገልፅ ነቲ ኩሉ ሰብ፣ ይዕድመካ። እዚ ናትካ ዘረባ እዩ። መጀመርታ የቀነለይ ክብርቲ ኣደይ ማማ ስዋት። ሰብ ደዊሉለይ ጸኒሑ። መጀመርታ የቀነለይ ነቲ ዕድመ ክብርቲ ኣዴና። ኣነ ኣብርሃም ከሰተ መሓሪ ሹመይ ኣብ ጀርመን ተወሊደ ዓብየ። ብኣቦን ኣደን ኤርትራዊ እየ። ሕጂ፣ ንሕና ኣቦይን ኣደይን መጀመርታ ደለይቲ ፍትሒ እዮም። ሕግን ፍትሕን ዴሞክራሲ እዮም ንኤርትራ ደልዩላ። ተቃወምቲ እዮም። ኤርትራ በፂሖም ኣይፈልጡን እዮም ካብቲ መዓልቲ ዝወፁ ማለት። ስለዚ ኣነ ኸ ኤርትራ በፂሐ ኣይፈልጥን። 27 ዕድመይ፣ 27 ዓመት ኣብዚ ጀርመን ኣለኹ። ሕጂ ኣነ ብጣዕሚ ንሃገረይ ናፍቆት ኣለኒ ናብ ኤርትራ ማለት። ኣነ ከም መንእሰይ መጠን ብጣዕሚ እግረም ነይረ ኩሉ ግዜ። እንታይ እቲ ሽግር፣ ስምታይ ናብ ዓደይ ከይድ ክእል የለኹን፣ እንታይ ከልኣና ዘሎ ንዓና መንእሰያት ብፍላይ እትዮም፣ ፍትሒ ይደሊ ዘለና ንኤርትራ ኣንጻር እቲ መንግስቲ ዝኾንና ኣንጻር መግዛእቲ ናይ ኢሳያስ ከምኡ ኸዓ ነትዮም ኣብኡ ዘለዉ ውልቀ ሰባት ነቲ ኤርትራ ድዋዕዋዕ ዝብሎ ዘለዉ፣ እንታይ እቲ ጸገም፣ ስምታይ እቲ ለውጢ መፅእ የለን ኣብ ኤርትራ፣ ስምታይ ኣብዚ ጀርመን ዴሞክራሲ ፍትሒ ኢና ረኣና ኢና ዓቢና። ኣብዚ መሰል ኣለካ ድላይካ ክዛረብ፣ freedom of speech፣ freedom of thinking። ሕጂ ኣነ እሱ የለ ሚድያ። ስለዚ ኣነ ሃማን ብዙሕ ግዜ ኣብዚ ሚድያ ኣንጻር ካልኦት ክሪቲክስ፣ ገብር ነይረ ወይ ፈእታ ሰድድ ነይረ ናብ ካልኦት ስለ ከምኡ የለ ሚድያ። ግን ሕጂ ንዓይ ርዳእኒ ኣሎ እቲ ህዝቢ ኤርትራ ብጣዕሚ ተረጊጹ ይነብር ነይሩ። ከምዚ ናጻ ኮይንካ ምዝራብ ወይ ናጻ ሓሳብ ብዙሕ የብሉን እቲ መንእሰይ። ሕጂ፣ ከምቲ ዝረኣኽዮ ኣነ ሓደ ዓመት ዳርጋ ክጉስጉስ ጀሚረ። ኣብቲ መጀመርታ ደረጃ ነቲ ሰብ እንታይ ምህሮ ነይረ? ካብቲ ናትካ ናይ ውልቃዊ ጸገማት፣ እቲ ኣብኻ ዘሎ ጸገማት ከም ወልፍታት፣ ናይ ዝተፈላለየ ወልፊ ከም መስተ፣ ድራግስ ወይ ናይ ቴሌቪዥን፣ ናይ ኮምፒውተር ጌምስ፣ ናይ ብዙሕ ነገራት ኣሎ ወልፊ። ከመይ ጌርካ ካብኡ ናጻ ወጽእ? ሽጋራ፣ ከምዚ ዓይነት ነገራት። ስንቲ ኣነ ንባዕለይ ኣብኡ ብዙሕ ጸገማት ነይሩና ኣብቲ ናተይ ናይ ንእስነት ግዜ ማለት። ሕጂ ብናይ ኣምላኽ ሓገዝ ካብ ኩሉ ጸርየ። በቃ ካብ ሓደ ዓመት ንላዕሊ ጸርየ። ሽዑ ኸዓ ንዓይ ደፊኡኒ እዚ ሓጎስ ኣብ ውሽጠይ ዝተፈትሐ ሓጎስ ዝመጸ ሓጎስ ንዓይ ደፊኡኒ ከምኡ ኢለ ክዛረብ ኣብ ፓብሊክ ወፅየ ነቲ ሰብ ክጉስጉሶ፣ ግደፍ ሽጋራ ምስታይ፣ ግደፍ መስተ ምስታይ፣ ግደፍ ቁማር፣ ግደፍ ኩሉ እቲ ኣነ ዝገደፍክዎ ማለት። ስምታይ ንዓይ ጽቡቕ ሰሚዑኒ ጸሎት ክገብር ጀሚረ፣ ተበርኪኸ ኣብ መሬት። ሓንቲ ናይ ኣስላም ጸሎት ሃማን ተማሂረ፣ ከምኡ ኮራን ኣንቢበ፣ መጽሓፍ ቅዱስ ኣንቢበ። ሕጂ ብጣዕሚ ናብ ኣምላኽ ቀሪበ ብሓጺሩ። ሕጂ ከምኡ ኢለ ኣብዚ ጉዳይ ኣትየ። በቲ ካልኣይ ደረጃ ከም ተበልክዮ ኸዓ ፖለቲካ ናይ ግድን ብጣዕሚ ኣገዳሲ ንዓይ ስምታይ ተረጊጻ እያ ዘላ። ከምቲ ናይ ኢትዮጵያ ዴሞክራሲ የብላን፣ ንሕና ምርጫ የብልናን። ብጣዕሚ ሕማቕ ደረጃ ስለ ዘለና ኣብኡ ሃማን ሕግን ፍትሕን ኢለ ብዙሕ እየ ዝጽዕር ዘለኹ፣ ብዙሕ እየ ጉስጉስ ዘለኹ። ሕጂ በዚ ክልተ ገጽ ኣነ ሰርሕ ዘለኹ ዳርጋ ሓደ ዓመት ኣብዚ ደንበ ፍትሒ ተጠርኒፈ ኣለኹ። ከም ትሪኦ ዘለኺ ኣብ ዩቲዩብ ኣብ ፌስቡክ የሰርሕ። ብዙሕ ሰብ ከታተለኒ ኣሎ። ኣነ ብጣዕሚ ሕጉስ እየ። ንህዝቢ ኤርትራ ከይመስገንኩ ኣብዚ ክሓልፍ የደልን እየ። ከምኡ ኸዓ እተን ኣዴታት፣ እተን ክቡራት ኣቦታት ንዓይ ሕጉዙኒ ዘለዉ ብውሽጢ ውሽጢ መስመራት ብዙሓት ዓበይቲ ኣሕዋት ኣለዉ ንዓይ ሕጉዙኒ፣ ናብ ቅድሚ ደፍኡኒ። ብጣዕሚ ኣነ ሕጉስ እየ። ንዓብኹ ማለት ከይድ ኣለኹ፣ ግን ኸዓ ብዙሕ ጌጋታት ክህሉ ክእል እዩ። ብዙሕ ግዜ ሃማን ጌጋታት ተዛሪበ ክህሉ ክእል እዩ። ብዙሕ ነቕፈታ ሃማን ናባይ መጺኡ። ስለዚ ኣነ ኣብ ትምህርቲ እየ ዘለኹ፣ ንባዕለይ ተምሃራይ እየ ኣብዚ ጉዳይ። እስካብ ሕጂ ኸዓ ኣብዚ ደረጃ በጺሐ ዘለኹ ንኣምላኽ ብጣዕሚ ምስግኖ። ኣብ ቀጻሊ ኸዓ ከምኡ ኢለ ክቅጽል ፍትን እየ። ለውጢ ናብ ሃገር ኤርትራ ከምጽእ፣ ከምኡ ኣብቲ ሙሉእ ከባቢ ናይ ሓበሻ መሬት፣ ከምኡ ምስ ጎረቤትና ተጋሩ፣ ኣምሓሩ፣ ኦሮሞ፣ በቲ ሓደ ገጽ ሱዳን፣ በቲ ቀይሕ ባሕሪ ሰጊርካ ሃማን የመን፣ ኣብኡ ዘለዉ ሃገራት ኩሉ ጎረቤትና ስለ ዝኾኑ ኣነ ተከባቢረ ምስኦም ክነብር እየ መርጽ። ስለዚ ሃ ምስኦም ተሓቢረ ክሰርሕ ይደሊ። ብፍላይ ኣብዚ ዲያስፖራ ትግርኛ ተዛረብቲ ኩሎም ሃማን ተጋሩ ኣሕዋተይ ብጣዕሚ እየ ፈትዎም። ኣነ ሃማን ንእሽቶ ሃለኹ ኣብ ዘለዉ ብዙሓት ተጋሩ ንዓይ ርዳእኒ ኣይነበረን መን እዩ ትግራዋይ መን እዩ ኤርትራዊ። ትግርኛ ዛረብ ተኽኢሉ በቃ ንዓይ ናተይ ሓወይ እዩ ሓፍተይ እያ። ከምኡ ኢለ ኣነ ወላ ሓንቲ ፍልልይ ይገብር ኣይነበርኩን። ኣብዚ ግን ምስ ኣተኹ ክብርቲ ኣደ ምናልባት ነዊሑ ግን ኣብዚ ምስ ኣተኹ ኣብዚ ሚድያ ሽዑ እዩ ርእየ መጀመርታ ግዜ እዚ ጽልኢ ኣብ መንጎ ህዝብታት ዘሎ፣ እዚ ጸርፍታት፣ እዚ ዓሌታዊ ጽልኢ፣ እዚ ነገራት ኣብዚ ሚድያ እዩ ርእየ። ኣብቲ ደገ ምስቲ ሰብ ዝዓበኹ ኣብዚ ማለት ወላ ሓንቲ ከምኡ ዓይነት ብዙሕ ኣካይዳ ኣይረኣኹን። ሕጂ ብጣዕሚ ገሪሙኒ እዚ ሚድያ ማዕረ ክንደይ እዩ ተጸሊኡ ዘሎ ብውልቀ ሰባት ከምቲ ዓንቶ ይበልክዮ መጺኦም ጻረፉ፣ ስርሒ ኢሎም ጻረፉ፣ ስርሒ ኢሎም ኣብ መንጎ ሰባት ወይ መንጎ ሃይማኖት ጽልኢ ዝእትዉ ሰባት ብጣዕሚ ተገሪመ ማለት እዩ። እወ። ብጣዕሚ ደስ ዝብል እዩ። ምክንያቱ ብዙሕ ነጥቢ ኢኻ ኣልዒልካ። ሕጂ ኣነ ከምዚ ዝርዳእካ ሓደ ወዲ ሰብሲ ብሕልፊ ኣብዚ ኣብ ወፃኢ ዝቕመጥ ኣብ ኩሉ ከምቲ ግቡእ እዩ ዝኸውን። ንኣብነት ሕጂ ንሕና እንታይ ህዝብና እንታይ ይፅበ መስለካ? እስኻ ኣብ ሓደ ነገር ሓደ ሰብሲ ሙልቲ ናይ ብዙሕ ነገር ዘተሓሓዘ ኣይደንቲቲ ከም ዘለዎ ብናይ ሃይማኖት ይኹን ብናይ ሃገር ይኹን ብናይ ሕብረተሰባዊ ይኹን ብናይ ባዕልኻ ኢንተረስት ይኹን ብናይ ኣነ ጓል ኣንስተይቲ ስኻ ከም ወዲ ተባዕታይ ብዙሕ ነገር ሲ ዘጠቓለለ ዘለና ተፈጥሮ ሰባት ኢና። ሕጂ ስኻ ኣነ ንኣብነት ሕጂ ከምዚ ኣብ ዝኾነ ጉዳይ ኣቲኻ ክትዛረብ እንድሕር ኮንካ እንታይ ይፅበ ሰብ? ኖ እስኻ ብዛዕባ ሃይማኖት ጥራይ ስለ ትዛረብ ብዛዕባ እዚኣ ሓንቲ ነጥቢ ጥራይ ክትዛረብ ይብለካ። ሃይማኖት ግን ኣብ ኩሉ ሸነኻት ህይወትና እዩ ዝኣቱ። ኣብ ፖለቲካ ማለት ምምሕድዳር ማለት እዩ። ሓደ ሕብረተሰብ ከመይ ገይሩ ይመሓዳደር ማለት እዩ። ሕጂ ወላ እኳ እስኻ ከም ፖለቲሻን እንተዘይተዛረብካ ከም ሓደ ሕብረተሰብ ሓደ ኣብቲ ሕብረተሰብ ኣካል ሓደ ዝኾንካ ግን ንፅቡቕ ጎስጋስ ንክትስእ ግን ንኣብነት ወላ ነቶም ፖለቲሻን ይኹኑ ወላ ነቶም ካልኦት ፅቡቕ ንክዛረቡ ንሰብ ክንተሓዋወስ ንክከባበር ኣብ ሃይማኖት ዘለዉ ሸነኻት ከዓ ሰብ ከባእስዎ ዝፅዕሩ በትን በትን ዝዛረቡ ሕጂ ንኣብነት ኣለዉ። ኣብ ናይ ክርስትና ሸነኽ ኣብ ናይ እስልምና ሸነኽ ሕጂ ከምዚ ናይ እንታይ ሽሙ ቦክስኒንግ ርኢኻዮ ኣለኻ? ቦክስኒንግ ናይ ፀወታ ከምኡ ገይሮሞ። ሓደ ቦክስኒንግ ናይ ሎማዓንቲ ናይቲ ሓደ ናይቲ ሓደ መን ስዒሩ መን ስዒሩ ከምኡ ዓይነት ገይሮሞ። እዚ ብራቮ። ብዙሕ ብዙሕ ሳዕቤናት ከም ዘምፅእ ኣብቲ ሓድሽ ጀነሬሽን ብሕልፊ ሓደ ነገር እኳ ሱቕ ኢሉ ይኮኑ ብሓደ መዓልቲ ይኮነን ዝመፅእ። እቲ ዘርእነት ብሓደ ዘርእነት ብርግፅ ኣባና ጥራይ ኣይኮነን ዘሎ። ሕጂ ኣብ ዓለም ሙሉእ ኣብ ኩሉ እዩ ብዛዕባ ዓልየትን ዘርእነትን ሽግር ኣሎ ማለት እዩ። ኣብ ዓረብ ድዩ ኣብ ኤሮጳውያን ድዩ ኣብ ኣሜሪካ ከምዚ ትሪኦ ዘለኻ ኣብ ንሕና ነንሕድሕድና ኣብ ሓበሻ ኣብ ኤርትራ ይኹን ኣብ ኢትዮጵያ ይኹን ሕጂ ጠብዓን ኤርትራን ኢትዮጵያን ከም ጎረቤት ሃገር ከማነይ ንሕና እስኻ ጎረቤትካ ሰላም እንድሕር ኣለዎ፣ ምስ ጎረቤትካ ትፋቐር ትኾንካ ኢኻ ሰላም ትረክብ ንባዕልኻ ከማን። ወላ ከም ኖርማል ሕጂ ኣብ ገዛኻ ከለኻ ሲ እንድሕር ብልዕሊኻ ዘሎ ዝቕመጥ ወይ ብትሕቲኻ ዝቕመጥ ዘሎ ሙዚቃ ዓው ኣቢሉ፣ ኩሉ ግዜ ዱግዱግ ዘብል እንድሕር ኮይኑ፣ ንስኻ ካብ ስራሕ መፂኻ ክትድቅስ ኣይትኽእልን፣ ክትዓርፍ ኣይትኽእልን ገዛኻ። ንዕኦም ከዓ ኣብዛ ዓዲ ንኣብነት ኣብ ጀርመን ወላ ኣብ ስዊድን ስጋብ ሰዓት 10 ድላይካ ድምፂ ክትገብር ገለ ይፍቀደካ። ካብ ሰዓት 10 ግን ኣይፍቀደካን እዩ። ደው ኢልካ ምሸት ከምዚ ኢለ ይርበሽ ኣለኹ ኢልካ መፂኦም ኣብቲ ሰዓት ለይቲ ወላ ሰዓት 1 ናይ ሰዓት 2 ለይቲ መፂኦም ንዕኡ ክገንሕዎ ወይ ከዓ ከምዚ ተጠሪዑልካ ከምዚ ሽግር ኣሎ ኢሎም ክብልዎ ይኽእሉ እዮም። ስለዚ ንሕና ሲ እቲ ናህና ሕብረተሰብን እቲ ኩሉ ግዜ ኣብቲ ፍልጠት ጥራይ ዘይኮነስ ኣብቲ ባህሊ ተመርኪሱ እንዳኸደ ሲ፣ ከምዚ ንኣብነት ከማኻ፣ ብዙሕ ኣብቲ ሕብረተሰብ ጀርመን ዝረኸብካዮ ከምዚ ዝገለፅካዮ ማለት እዩ። ብሕልፍኻ ኣብቲ ሽግር ሳዕቤናት ዝነበርካዮ ኣብዚ ናይ መንእሰይ ኩሉ ዝሓልፎ ማለት እዩ። ሕጂ ንሕና ወለዲ፣ መናእሰይ ከለኹም ማለት እዩ ኩሉ ግዜ እዚ ትግበር፣ እዚ ግበር፣ ተማሃር፣ ተማሃር። ንዓይ ሕጂ እንታይ ይብሉና ነይሮም ደቀይ? ኩሉ ግዜ ተማሃር፣ ተማሃር፣ ተማሃር እናበልኩም ትርብሹና ይብሉ ነይሮም። በቃ እሱ ካሊእ ሓንቲ ዘረባ፣ ኩሉ ወለዲ ተማሃር፣ ተማሃር፣ ተማሃር እዩ ዝብል ነይሩ። ንምንታይ እስኻ ንባዕሉ ድሕር ኣብዛ ክብርቲ ኣደይ ክወልፈኪ የደልን፣ ግን ኣነ ሃማን ከምኡ እየ፣ ኣብ ኣቦይን ኣደይን እሱ እየ ተማሂረ። ንእሽቶ ሃለኹ ሃማን ብጣዕሚ ብተሪር ኢድ እዮም ዕብዮምና። ኣቦይ ሕጂ ሃማን፣ ንዓና ኣብ ኩዕሶ ብጣዕሚ ይደፍኣና ነይሩ። ስፖርት ብጣዕሚ ኣገዳስነት ነይሩ ኣባና። ኩዕሶ፣ ናይ ካምፕ፣ ናይ ቃልሲ ስፖርት፣ ነብስኻ ከምዚ ኣሎ፣ ንእሽቶ ሃለኻ ምሃሮ ቴኳንዶ ምህረና ነይሩ። ሕጂ፣ ሃማን ብበትሪ ሃርመና ነይሩ። መፅሓፍቲ ከምዚ ሽከም ነይሩና፣ ለይቲ ለይቲ ተበርኪኽና ኣብ መሬት ከምዚ መፅዓዕቲ ብዙሕ ነይሩና። ኣዴና ሃማን ላቢስ ወሲዳ፣ ኣብ መንጎ ኢድና ኤትያ ከምዚ ኢላ ቀፅዓና ነይራ። ኣብ ቴስት ሕማቅ ነጥቢ ተምፂና፣ ታሽሙ ወሲዳ ካብል፣ እዚ ካብል ናይ ኤሌክትሪሲቲ ካብል ወሲዳ ማዕኮርና ሃርመና ነይራ። ጌጋ ሕጂ ተገይርካ ኣብዚ ዲክታት፣ ንሓንቲ ጌጋ ሓንቲ ግዜ ማዕኮርካ ህረም። ሕጂ 13 ጌጋ ተገይርካ 13 ግዜ ህረም። ሽዑ ኣቦና ሃማን፣ ኣብ ኩዕሶ ሕማቅ ፃወት ሃለና ኣብ ቅድሚ እቲ ሰብ ዘብጠና ነይሩ ሃማን ስሒቱ። ሕጂ ንሕና ሃማን ብተሪር ኢድና ዓቢና፣ እሶም ሃማን እቲ ባህሊ ናይ ዓድና ሒዞሞ መፂኦም ናብዚ። ሕጂ እቲ ዓብዪ ሓወይን ኣነን ከምኡ ኢና ዓቢና። እቶም ክልተ ብድሕሪና ዝመፁ ዳሕራይ ካብቲ ናትና ተማሂሮም፣ ካብቲ ናትና ጌጋታት፣ እቲ ዓብዪ ሓወይ ቁሩብ ናብ ርእሲ ጭንቀት ኣትዩ፣ በዚ ፀጥታ፣ በዚ ተሪር ምዕባይ፣ ኣነ ከዓ ናብ ክሪሚናል መገዲ ኣትየ። ተረዲእኩ? ናብ ክሪሚናል መገዲ ስለ ኣነ ዝኣተኹ፣ ሽዑ እሶም እንታይ ገይሮም? ኣብቶም ብድሕሪና ዝመፁ ክልተ ወለዶ ከዓ ካልእ መገዲ መሪፆም፣ ንዖም ናፅነት ሂቦሞም። ብዙሕ መፅዓዕቲ ኣይነበረን። ሕጂ እሶም ናብ ፅቡቅ ከዓ ታሽሙ ከይዶም ክልቲኦም። ደሓን ኮይኖም። ሕጂ ርኢኻ፣ እሱ እዩ እቲ መጀመርታ ኩሉ ግዜ ሒዝካዮ ትመፅእ። እቲ ወላዲ እሱ ካልእ በቲ ናይቲ ሲስተም ናይቲ ዓዲ ኣይፈልጥን እዩ። እቲ ናይ ናሃቱ ሕጂ ርኢኻዮም፣ እዞም ሓደሽቲ ወለዲ ብዙሓት ዝመፁ ዘለዉ ከማነይ ብዙሓት፣ ደቆም ይወስድሎም ኣለዉ። ምክንያቱ ከምኡታት ክሪኡ ከለዉ እቲ መንግስቲ፣ ኣይፀንሕን ቀልጢፉ። ብዙሓት ኣዴታት፣ ብዙሓት ቤተሰብ ሕጂ ደቆም ዝወሰድሎም ኣለዉ ማለት እዩ። እስኻ ኣብ ናትኩም ግዜ ግን ደሓን ብዙሕ ነይሩ እንዲ ሽዑ ከማን ይወስዱ ነይሮም፣ ከምዚ ናይ ሕጂ ኮይኑ ዘሎ ኣይኮነን። ምክንያቱ እሳቶም ከማን እቶም ሕብረተሰባት ጀርመን ይኹን ዋላ ስዊድን፣ ብዙሕ ፍልጠት ገይሮም ብኣና ማለት እዩ። ብዙሕ ተማሂሮም ኣብዚ ኩሉ ዓመታት፣ ናይ ክንደይ ፋሚሊ ሪኦም። ሕጂ ዝኾነ ንኣብነት ሕጂ ኣነ ምስ ቆልዑት ይሰርሕ ኣብ መዋዕለ ህፃናት ማለት እዩ። ሕጂ ንዓና እንድሕር ዝኾነ ነገር ቆልዓ መፂኡ ነጊሩና፣ ኣቦይ ከምዚ ገይሩ፣ ኣደይ ከምዚ ገይራ እንድሕር ኢሉና፣ ንዓና ግዴታ ኣለና ንናይ እዚኦም ሶሻል ወይ ድማ ዌልፌር እዚኦም ናይ መንግስቲ ደዊልና ክንፅውዖም ክንነግሮም ኣለና። እዚ ቆልዓ ከምዚ፣ ከምዚ፣ ከምዚ ኢሉ። ሕጂ ቀደም እንታይ ነይሩ? ነቦኦምን ነዲኦምን ትፅውዖም መጀመርታ ትነግሮም፣ ከምዚ ኢሉ ወድኹም፣ ከምዚ ኢሉ ጓልኩም ኢልካዮም ትፀንሕ፣ ዝርርብ ትገብር። ሕጂ ሓድሽ ሕጊ መፂኡ ብስዊድን ኣይፍቀድን እዩ ከምኡ ሕጂ ክግበር። ንሕና ከምኡ እንድሕር ቆልዓ መፂኡ እዚ ተዛሪቡና፣ ንሓላፊ ንነግራ፣ ሓላፊ ዳይሬክት ነቲ ሶሻል ትነግራ፣ ሶሻል ካብ ስርሖም ናብቲ መውዓሊ ህፃናት ወይ ናብ ቤት ትምህርቲ ይመፁ፣ ዳይሬክት ይወስድዎ ቆልዓ። ወለዶም ኣይፈልጡን እዮም፣ ኣብ ገዛ ከለዉ ዋላ ኣብ ስራሕ ከለዉ ይኸዱ ማለት እዮም። ሕጂ ሓደ ካብቲ እንታይ እዩ ንሕና ዝዓበናሉ፣ ቆልዓ እንዳሃረምካዮ ስለ ዝተዓበየ፣ ጠብዓን፣ እዚ ክብለካ ከለኹ ኩሉ ኣይኮነን፣ ህዝብና እውን ዝተሃረም ነይሩ፣ ኩሉ ሰብ ኣይኮነን በቲ ሓይሊ ዝቐፅዕ ነይሩ፣ ይፈላለ እዩ። ወላ ኣብ ኤሮጳ ከማን በዓል ዓዲ እንግሊዝ ኣለዉ ንኣብነት ቆልዓ ክትቀፅዕ ይፍቀደካ እዩ። ስቲል ስጋብ ሕጂ ምህራም ከም ዓቢ ነገር ገይሮም ኣይወስድዎን። ብሕልፊ እንድሕር ሚስሃንድል ከምዚ ኣቢዝ ዘይኮይኑ ማለት እዩ። እወ። ሕጂ ሲ፣ ንሕና ግን ክንመሃሮ ዘለና ጠብዓን ኩሉ ግዜ ከም ሓደሽቲ ኣብ ሓድሽ ሕብረተሰብ ክመፅእ እንከሎ፣ እቲ ናሃቱ ናይቲ ዓዲ ዘሎ ሕጊ ፈሊጥና ከመይ ጌርና፣ ኣነ ሕጂ ንኣብነት ንእሽተይ ስለ ዝመፃኹ ብዚ ኣብቲ ሕብረተሰብ ስለ ዝነበርኩ፣ ናይ ቆልዑት ስራሕ ስለተማሃርኩ ካብ መጀመርታ ምስ ደቀይ ጠቒሙኒ ማለት እዩ። ሕጂ ኣነ እንታይ ይደሊ ነይረ ኩሉ ግዜ ደቀይ ኣብቲ ገዛ ዝቕመጥዎ ኣብቲ ሕብረተሰብ ወፂኦም ሓደ ዓይነት ጠባይ ክህልዎም፣ ከምዚ ዳብል ሞራል ከይህልዎም። ኣብ ገዛ ንኣብነት ኣነ ሕጂ እዚ ግበሩ እዚ ግበሩ ስለ ድብሎም ንዓይ ደስ ከብሉ ከይገብሩ፣ እንደገና ኣብ ደገ ወፂኦም ግን ድላዮም ክገብሩ ከምኡ ኣይደልን ነይረ። ግን እቲ ዝዓበየ እቲ ዝሓየለ ኣብ ኤሮጳ ቆልዓ ምዕባይ እዩ። ንዓና ንወለዲ ብጣዕሚ ከቢድ እዩ። ምክንያቱ ንሕና ርኢኻ ሃይማኖትና ካብ መጀመርታ ይብለና ኣቦኻ ኣኽብር፣ ኣዴኻ ኣኽብር፣ ትሰምዕ ኣለካ። ወላ እኳ ብዙሕ ጌጋታት ይርከብ እንድዩ፣ ግን ንሕና ሕጂ ወለድና ወላ ብዙሕ ጌጋ ገይሮምና ስጋብ መጠረሽታ ብጣዕሚ ኣኽቢርናዮም። ንፈርሕ ነርና፣ እሶም ሕጉሳት ድዮም ብኣና ወላ ኣይኮኑን፣ ንሕና ፅባሕ ሞይትና እንታይ ክንከውን ኢና እንድሕር ኣቦይ ዘይተሓጒሱ ኣደይ እንድሕር ዘይተሓጒሳ። ብሕልፊ ኸ ኣደ፣ ብሕልፊ ናይ ፎከስ ክገብሮ ዝኽእል ከዓ ብዛዕባ ናይ ኣደ። ምክንያቱ ትማሊ ኣነ ኣውሪደ ነይረ፣ ሓንቲ ኣደ ብጣዕሚ ሓዚና ከም ዝበልኩኻ ዓንተወይ፣ ደቃ ስለ ሕማቕ ዝገበርዋ ነብሳ ክተጥፍእ ደልያ። ስጋብ ከምዚ በፂሓ ማለት እዩ። ክንደይ ህይወት ኣሕሊፍካ ንቆልዓ ክትዕቢ። ናህና ፕሮፌት እንታይ ኢሉ መስለካ? ሓደ ሰብኣይ መፂኡ ንሓንቲ ኣዲኡ ሓዚልዋ ይኸይድ ነይሩ ኣብ ጠዋፍ ኣብ መካ የኽሉላ ነይሩ። የኽሉላ ነይሩ ምስ ወደአ ኢሉ ናብ ፕሮፌት ከይዱ ኢልዎ፣ ኣሃ እንታይ ኣነ ኣደይ ዝገበረትለይ መሊሰላ፣ ከምዚ ምሸለካ ንሳ ኣዕብያትኒ ወሊዳትኒ ገለሲ መሊሰላ ዶ ናተይ ግቡአይ ገይረ ዶ ኢልዎ። ኢልዎ ምስኪና ኢልዎ፣ እሳ ኣዴኻ ዝገበረትልካ ንዓኻ ፍጹም ኣይወዳደርን ኢልዎ። ካልእ ይትረፍ ክትወልደካ ከላ ሓንሳብ ናይቲኣ ቃንዛ ዒሕ ትብላ ከማነይ ሓደ ተኣክል። ካልኣይ ከዓ ኢልዎ እስኻ ትምነዮ እሳ ትምነዮ ሓደ ኣይኮነን። ኣደ ትምነየልካ መዓስ ክዓብዩ፣ መዓስ ክፅብቁ፣ ቤስት ክኾኑ፣ ካብ ኩሉ ቆልዓ ክመሃሩ፣ ግራጅዌት ክገብሩ፣ ክምርዓዉ፣ ተመሪዖም ከዓ ክወልዱ፣ ናቶም ክርኢ ርኢኻ እቲ ትምነዮ ወላዲ ኩሉ ፅቡቅ ፅቡቅ ፅቡቅ። ወድኻ ውላድካ ግን እንታይ ይደሊ፣ እንታይ ይምነ? እንድሕር ብሕልፊ ትርብሾ ኮንካ መዓስ ክመውት፣ መዓስ ክዕርፍ ካብኡ፣ እንድሕር ብዙሕ ገንዘብ ወላዲ ገንዘብ ኣለዎ ኮይኑ እንድሕር ዘይበካ ኮይኑ ኦፍ ቀልጢፉ ዘይመውት ንሕና እቲ ገንዘብ ክንምትዓሉ ከምስታት ከምስታት እዩ ዝበዝሕ። ሕጂ እቲ ትምኒት ሓደ ኣይኮነን ናይ ውሉድን ናይ ወላድን። ሕጂ ንሕና ሲ እስኻ ከምዚ ሕጂ ትብሎ ዘለኻ ሓደ ኣብቶም ወለዲ ጌጋታት ዝገብርዎ ክርድእዎም ዝኽእሉ ዝግብኦም እቶም መናእሰይ ሲ ንስኻትኩም ከም ወላዲ ሲ ኣነ ንባዕለይ ከማነይ ኣነ ንዓይ ወደይ ከምኡ ይብለኒ ነይሩ ኩሉ ግዜ። ኣነ ንደቀይ ከምዚ ኣነ ሓያል እየ ምስ ደቀይ ሓያል ክብለካ ከለኹ በስተምድ እንታይ እዩ ዝበሃል በስተምድ ወሳኒት እየ። ኖ ሕራይ ሕራይ እወ። ሕጂ እሱ ሓደ ወዲ ሰለስተ ጓላት እዮም ዘለዋኒ፣ ግን ሓያል እዩ ከማይ እሱ ከማን ሓያል እዩ ብጣዕሚ እዩ። ሕጂ እሱ መጨረሻ መፂኡ ኣይናይ ፖዚሽን እዩ ኣይናይ ደረጃ ካልኣይ ሳልሳይ ራብዓይ? እሱ መጀመርታ ጓል ኣላትኒ፣ እሱ ድሓር ካልኣይ፣ ድሓር ክልተ ትዊንስ ጓላት ማንታ። ሰለስተ ጓላት እወ። ንሕና ሰለስተ ኣወዳት ኢና፣ ሓንቲ ጓል ኣላ ከምሳና። ብኣንፃር ማለት እዩ እወ። ግን እታ ጓል መጨረሽታ መጨረሽታ መፂኣ። መጨረሽታ ጓል እወ። ኣነ ከዓ ኣብ ፋሚሊ ናተይ ሓንቲ ጓል እየ፣ እሱ ከዓ ኣብ ናተይ ሓደ ወዲ እንዲ እንታይ ይብሎ ሓደ ወደይ እየ ዝብሎ ክፅውዖ ከሎ ሚን ኤንዳ ስቶን ይብሎ ሓደ ወደይ። ድሓረይ ደቂ ደቀይ ኣለውኒ ከዓ ኩለና ጓላት እየን፣ ሓደ ወዲ ወደይ ወዲ ጓለይ ከዓ ኣለኒ። ሕጂ ኩሉ ግዜ ንሕና ናተይ ሪሌሽን ምስኦም ብጣዕሚ ኦፐን እዩ ነይሩ። ስጋብ ተመሪዖም ዝኸዱ ብጣዕሚ ሪሌሽን ኦፐን እዩ ነይሩ። ንኣነ ናይ ኩሉ ነገር ይዛረቦም፣ ንሳቶም ዘሕለፍዎ ብደገ ኩሉ ነገር ይነግሩኒ። ጠብዓን ሓደ ሓደ ነገር ክሓብኡኒ ይኽእሉ እዮም፣ ግን መብዛሕትኡ ግዜ ሲ ግልፂ እዮም ዝዛረቡ ነይሮም። ሕጂ ብገዛ መፂኦም ኣነ እንታይ ይደሊ ማለት እዩ ኣነ ንዓይ ክነግሩኒ ይሓይሽ ካብቲ ሓቢኦም ካልእ ነገር ዝገብሩ። ሕጂ ኩሉ ግዜ ብሎም ኩሉ ነገር ግበሩ ኢላ ይትሓስውለይ፣ ሓሲኹም እንድሕር ሰሚዐ ግን ብጣዕሚ ክሓዝን እየ ይብሎም ማለት እዩ። ኣይፈቱ ነይሮም፣ ኣይፈቱን እዮም ሕሳው ኣይፈቱን፣ ኣይትሓስውለይ፣ ወላ ተጋጊኹም ንገሩኒ ኣነ ደሓን ክብለኩም እየ ይብሎም ማለት እዩ። ሕጂ ካብኡ ተበጊሶም ግልፂ በቃ ዝገበርዎ ብደገ እንታይ እንታይ ሽሙ ወላ መንእሰይ ኮይኑ ሕጂ ወዲ 15 16 እዚ ናይ ንእስነት ምሸለካ ክጅምር ምስ በለ፣ ያኒ ሓደ ሓደ ጌጋታት ክገብር ምስ ጀመረ ኣነ ኣይፅበዮን። ሕጂ ኣነ ኣብቲ ዝፅበዮ ጌጋታት ዘይኮነ ኣብ ዘይፅበዮ ጌጋታት ይመፅኡኒ ማለት እዩ። ግን ምስኡ እዚ ዲቴል ኣይዛረብን እየ ምክንያቱ ናቱ ላይፍ ስለ ዝኾነ። ግን ከምኡ ኮይኑ ግን ኣነ ኣይገደፍክዎን ኣብቲ ሽግር ናሃቱ ምስኡ ጠጠው ኢለ። ሕጂ ሰንቢዱ ገሪምዎ መሲልዎ ኣነ ኣብቲ ሽግር ስዑ እዋን ወደይ ኣይኮንካን ኪድ ረሓቅ ኣይደለየካን እየ ተጋጊኻ ከምኡ ክብሎ ተፀቢዩ ኢሉኒ። ገሪምዎ ኣነ ኣይመስለንን ነይሩ ከምኡ ማማ ትገብሪ ኢሉ። ንምንታይ እስኻ ወደይ ኢኻ እስኻ ከዓ ወዲ ሰብ ኢኻ ትጋገ። ንሕና ረቢ ጌጋ ንገብር ዓፉ ይብለና፣ ይቕፍረልና፣ ይቕረ ይብለና። ስለዚ ኣነ ከዓ እቲ ተጋጊኻ ይቕረ ይብለካ፣ ግን ካልኣይ ከይትደግም። ሕጂ ኩሉ ግዜ እንታይ ይብለኒ ንዓይ? ማማ ኣንበሳ ኢኺ ይብለኒ። ሕጂ ኣነ ንስኽን ስእሊ ከምዚ ይሰደለይ፣ ምሽ ክልተ ብዕራይ ኣለዉ ዝበኣሱ፣ እዚ ኣብ ናይ ስፓንያ። እወ። ከምዚ ኣነ ንሱ ከምኡ ኢና ኩሉ ግዜ፣ ኩሉ ግዜ ኢና ከምዚ ነብል ማለት እዩ። ሕጂ ጋየጩ ግን ፋተው። እወ፣ ንፋተው ኢና ብጣዕሚ። ብዙሕ ጠባዩ ከማነ ይብለኒ፣ ኣነ ከማኺ እየ፣ ኣብ ስራሕ ክኸይድ ከሎ ኣብ ገለ፣ ኣነ ብዙሕ ንዓኺ እየ ዝመስል ይብለኒ። ሕጂ ግን ብዙሕ ክሪቲሳይዝ ከዓ ይገብሩን እዮም። ብዙሕ ነገር ኣነ ከምዚ ትገብሪ ነርኪ፣ ንዓና ከምዚ ሓይልክና፣ ከምዚ ጌርክና። እወ፣ ኣነ ከምዚ ገይረ ንኣኑ ከምዚ ስለ ግዴታ ስለ ዝነበረኒ፣ ከምዚ ኩነታት ናተይ ስለ ዝነበረ፣ ካልእ ኣማራጭ የብለይን፣ ከምዚ ጸገማት ነይሩኒ፣ ከምዚ ኣቦኻ፣ ከምዚ ኩነታት፣ ከምዚ ይብሎም ማለት እየ። እወ። እዚ ኩሉ እቲ፣ እስኻሲ ቤስት ወላዲ ነርካ ዝብለካ ውላድ የለን። ከምቲ ንሕና ንወለድና፣ ኣነ እንታይ ይብል ነይረ? ኣነ ከም ኣደይ ኣይመስል እየ ይብል ነይረ። ኣደይ ሓያል እያ ይብል ነይረ። ገለ ይብል ነይረ። ግን ኣብቲ ሲትዌሽን ምስ በጻሕኩ ግን ኩሉ ግዜ ክዛረብ ከለኹ ኣደይ ኮይኑ ይስምዓኒ። ንዓይ ነብሰይ ናይ ኣደይ ድምፂ ይስማዕ በቲ ድምፀይ ክዛረብ ከለኹ። እወ። ሕጂ ከምኡ ኢኻ ትኸውን። ስለዚ እስኻሲ ኣነ ከም ናይ ወላዲ ምሽ ዘረባ ከለኹ፣ ንስኻትኩም ከም መንእሰይ ትሕልፍዎ ጸገማት ምስቶም ወለዲ እንታይ እዩ? ተፈደል። ዋ፣ ሕጂ እዚ ተዛረብክዮ እዚ ነጥብታት መብዛሕትኡ ሃማን ምስቲ ናይ ኣቦይን ኣደይን ኣካይዳ ማዕረ እዩ። ኣነ ሃማን ብዙሕ ግዜ ሓስብ ነይረ፣ ንዓይ ክበኣሱኒ እዮም፣ ክጸርፉኒ እዮም፣ ክሃርሙኒ እዮም፣ ጌጋ ተገይረ። ሽዑ ምስ ነገርክዎም ግን ኣብ ጎነይ ደው ኢሎም። ከምዘይተጸብዎ ማለት እዩ። ሕጂ ምስ ተኣሰርኩ፣ 3 ዓመትን ገለ ተኣሲረ ነይረ ኣነ። ኣቦይ ምስ በጻሓና ኣብቲ ማእሰርቲ፣ ኣነ ሓሲበ ነይረ ክጸርፈኒ፣ ክዋረደኒ እዩ። ግን እሱ መጺኡ ርግእ ኢሉ ኮፍ ኢሉ፣ "ኣጆኻ ዝወደይ፣ ሰብኣይ ይእሰር" ኢሉኒ። በቃ ሞራል ሂቡኒ። ሽዑ ኣነ ብጣዕሚ ተሓጒሰ፣ ንዓይ ሞራል መጺኒ፣ ኮንፊደንስ መጺኒ። ኣነ ሽዑ ናብቲ ማእሰርቲ ምስ ተመለስኩ፣ ብካልእ ኣካይዳ ውሽጢ ተመሊሰ። በቃ ከም ኦፖርቹኒቲ ወሲደ ነቲ ማእሰርቲ። እቲ ርእሰይ ክፉት ኮይኑ፣ ገፊሕ ኮይኑ። ኣቦይ ተኢሉኒ ንዓይ ሰብኣይ ይእሰር። በቃ ስዒረ ኢለ፣ ተዓዊተ። ሽዑ ኣብኡ ከይደ መጽሓፍቲ ከንብብ ጀሚረ፣ ምስ ሰብ ብካልእ ቆርቦ ጀሚረ። ሽዑ ከምኡ ኢለ እቲ ግዜ ጽቡቕ ሒዝየ ንዓይ ብዙሕ ረብሓ ወሲደ። ሕጂ ግን መጺኦም ኣብኡ ተጸሪፎምኒ፣ ጭንቀት ተገይሮምለይ፣ ሞራል ናብ ታሕቲ ተወዲኦሞ። ናብኡ ከይደ እንታይ ይገብር? ምስ ሰብ ክበኣስ እየ፣ ደጊመ ክውሰኽ እቲ ማእሰርቲ ክጠፍእ እየ። ስለዚ ኩሉ ሳዕ ኣብ ጎነይ እዮም ነይሮም። ናይ ብሓቂ ኣቦይን ኣደይን ከይመስገንኩዎም ክሓልፍ ኣይክእልን እየ። ንዓይ ኩሉ ሳዕ ጽቡቕ እዮም ዛርቡኒ ነይሮም፣ ሓቂ ዛርቡኒ ነይሮም። ነቲ ናተይ ለውጢ፣ ነቲ ናተይ ምዕባለ እዮም ዝጽዕር። ግን ኣነ ከም መንእሰይ መጠን ኣብዚ ዲያስፖራ፣ ኣብዚ ሃገራት ናይ ጻዕዱ፣ ኣብ እቲ ሸይጣናዊ ኣካይዳ ብጣዕሚ ናብ ቅድሚት ከይዱ ዘሎ፣ ንባዕሉ ይፈልጦ ክብርቲ ኣዴና፣ ብወልፍታት፣ ብገንዘብ፣ ኣብቲ ቴሌቪዥን ጥሪኻ ኣማን፣ እቲ መብዛሕትኡ ሚድያ እንታይ የምጻልካ ናይ ጸዓዱ ሕጂ፣ ናይ ኤርትራ እስኪ ንግደፎ፣ ናይ ሓበሻ ንግደፎ፣ እቲ ናይ ጸዓዱ ብዛዕባ እቶም ደረፍቲ ተሪእዮም፣ እቶም ጸለማት ናይ ኣሜሪካ፣ ብዛዕባ ገንዘብ፣ ብዛዕባ ከምዚ ወርቂ ገለ፣ ብዛዕባ ክቡር ማኪናታት፣ ዓቢ ገዛውቲ፣ ሽዑ እተን ኣንስቲ ኣብኡ ዝመጻ ረቂቕ ክዳን ለቢሰን፣ ከምኡ እናረኣና ኢና ንሕና ዓቢና። ኣነ ከምኡ ኣካይዳ መሪጸ ነይረ። ረቂቕ ዘይኮነ ጥርሐን። ኣነ ምስ ደቀይ እቲ መጀመርታ እንታይ ንበኣስ ነይረ? MTV። ትዝክራ MTV? ልክዕ። MTV እወ፣ MTV ይፈልጣ እየ። መጀመርታ ክትጅምር ከላ MTV፣ ኣነ MTV ንዓይ ጸላኢተይ እያ ነይራ። ኣይፈትዋን እየ። እዚኣ MTV እዚኣ ረቢ የጥፍኣያ። በቃ፣ እወ፣ ሕጂ እሱ እዩ፣ እሱ ኣነ ሪኦ ነይረ፣ ንዓይ ብጣዕሚ ይስሕበኒ ነይሩ። ነቲ ዓብዪ ሓወይ ከምኡ። ሕጂ እሱ ንዓና ኣባላሽዩና። ስንታይ እቲ መንእሰይ ሽዑ እንታይ ይሓስብ? ኣነ ሚልዮኔር ክኸውን ኣለኒ። በቃ፣ እዛ ዓለም እንታይ እቲ ቀንዲ ዕላማ ሚልዮኔር ምዃን። ከምኦም ከም በዓል 50 Cent ተፈሊጥክዮም ምናልባት፣ ዶክተር ድሬ፣ ስኑፕ ዶግ፣ እወ፣ ከምኦም ክኸውን እየ ኣነ ዝጽዕር ነይረ ብሓጺሩ። ከምኦም ክኸውን ኣነ ድልየት ነይሩኒ። እሱ እዩ ናተይ ዕላማ ነይሩ። ኣቦይ ስሕቅ ነይሩ፣ ኣደይ ስሕቅ ነይራ፣ ብሉኒ እዚ ስብካ እዩ ከምዚ ኣነ ኣምኖም እየ ነበርኩ። ሽዑ ኣንጻራይ ኮይኖም። ኣነ እንታይ ሓሲበ፣ እሶም ንባዕሎም ስለ ኣብኡ ደረጃ ዘይበጽሑ፣ እሶም ንባዕሎም ስለ ነዚ ዘይሓዝዎ እዮም ፈሊጦም ቀኒኦም ንዓይ ይብሉኒ ኣለዉ፣ እዚ ኣብ ርእስኻ ኣውጽኣዮ። እሶም ስለ ዘይከኣልዎ እዮም ከምኡ ይብሉኒ ዘለዉ። ከምኡ ኣነ ሓስብ ነይረ። ረዲኡ ግን ኩዕሶ ጽቡቅ ምስ ወለድኻስ ከይተረዳእካሲ ከም ጸላእትኻ ኮይኑ ይስምዓካ ማለት እዩ። እወ፣ እወ። ልክዕ። ኤግዛክት። ምክንያቱ ከምኡ እዩ እቲ ሓደ ካብኡ ካብ ዝዝክሮ ንኣብነት ሕጂ ወደይ ካብዞም ዓበይቲ ባስኬት ተጻወቲ መን እዮም ብዙሓት ነይሮም፣ ከምኣቶም እዩ ናቶም። እወ፣ እሳቶም እዮም ኣይዶል ነይሮም። ሕጂ ይኸይድ ነይሩ፣ ብጣዕሚ ኣክቲቭ ንፉዕ ነይሩ ኣብ ስፖርቲ፣ ብጣዕሚ ንፉዕ እዩ። ሕጂ ኣነ ካልኦት ወለዲ ኣብቲ ናሃቶም ትሬኒንግ ኩሉ ግዜ በብታራ ነብጽሖም። ኣነ ሓደ ሰሙን የብጽሖም፣ ንኩሎም እቲኦም መናእሰይ ሒዞም ይኸይድ፣ ኣብቲ ትሬኒንግ የብጽሖም፣ ይጽበብ ሓደ ቦታ፣ እንደገና ሒዞም ከዓ ኣብ ገገዝኦም የብጽሖም። ያኒ፣ እንደገና ከዓ ሓደ ፓፓ ከዓኒ ዝመፅእ ዘሎ ሰሙን ከዓ ምስ ወደይ ምስ ኩሎም ስዊድናዊ ዕረኽቱ ከምኡ። ሕጂ ብዙሕ ኣክቲቭ ንገብር ነርና። ኣብ ካፌ ኣፍሊሕና፣ እዚ ታሽሙ ቡላር ከምዚ ኬካት ሰሪሕና ንሸጠሎም። ማለት ንሕና ኣብቲ እሳቶም ዝገብርዎ ኣክቲቪቲ ብሕልፊ ኣብ ናይ ስፖርቲ፣ ምክንያቱ ቆልዑት ኣብ ስፖርቲ እንድሕር ኣትኪሮም ክጠቕሚ ኣለዎ እንድዩ። ግን ሕጂ እሱ እዚ ናይ ባስኬት ዝነበረ ሕልሚ ጥራይ ኣብኡ ጥራይ ፎኩስ ዝገብሩ ነይሩ። ሕጂ ኣነ ይብሎ እሱ ጥራይ ዘይኣክል ብናይ ትምህርቲ ብናይ ገለ ግበር፣ ግን መጠረሽትኡ ከምቲ መጀመርታ ሒዝዎ ዝነበረ ናይ ባስኬት ገዲፍዎ ማለት እዩ። ናብ ካልእ እንደገና ይኣቱ። ሕጂ እቲ ወላዲሲ ምስቲ ናሃቶም ድሌት፣ ምስቲ ናይ ቆልዓ ድሌት ክትከይድ ብጣዕሚ ትደሊ ኢኻ። ግን እቲ ሕብረተሰብ ኣይሕግዘካን እዩ። ኩሉ ሰብ ኣይኮነን ቋንቋ ዝኽእል፣ ኩሉ ሰብ ኩሉ ወላዲ ኣይኮነን ሲስተም ዝፈልጥ። ሕጂ ኣነ ኩሉ ግዜ ምስቲ ናሃቶም ሌቨል ምስ ዕርኽቶም፣ ሕጂ ወደይ ብዛዕባይ ምስ ዕርኽቱ ኩሎም ዕርኽቱ ይፈልጡኒ ንዓይ። ምክንያቱ ብዛዕባይ ብዙሕ ይዛረብ፣ ንዓኣቶም ይነግሮም፣ ማማ ከምዚ ትገብር፣ ማማ ከምዚ ትብል። ንሕና ጆክ ብሓደ ብዙሕ ንስሕቕ። ሕጂ ይድውለሎም፣ ስናፕሻት ረእይዋ ማማ እንታይ ትብል ኣላ፣ ከምዚ ብዙሕ ታሽሙ ሪሌሽን ነይሩና ማለት። ንምንታይ ኣነ ይደሊ ነይረ እቲ ናህና፣ እቲ ናተይ ጀነሬሽን ናቶም ጋፕ ከይህልዎ። ምክንያቱ ኣብ ጋፕ እንድሕር መፂኡ ብዙሕ ነገር ሽግር ክመፅእ ይኽእል እዩ። ግን ምስዚ ኩሉ ኣነ ሕጂ ካብቶም እቲ ናይ ወላዲ ኣብቲ ኤውሮጳ ሕብረተሰብ ሲ ኣፀቢቐ ዝፈልጦ እሞ ንኢ ዝቐለለ ኢለ፣ ዝቐለለ ዝኾነ ንዓይ ኢለ ዝሓሰብክዎ። ግን ምስዚ ኩሉ ግን ሽግራት ብዙሕ ሓሊፉ። ምስዚ ኩሉ ግን እቲ ሪሌሽን ኣብቲ ሕብረተሰብ፣ ምክንያቱ ወላዲ ኣኽብር ዝብል ስለ ደየለ ኣብቲ ሕብረተሰብ ጀርመን፣ ኣብ ሕብረተሰብ፣ ኣብ ትምህርቲ ወላ ኣብ ኩሉ የለን። ጥራይ ናይ ቆልዓ ራይት እዩ እምበረይ ናይ ኣቦ ኣደ ራይት የለን። ሓደ እሱ ብጣዕሚ ያዕኒ ጎድአካ ማለት እዩ። ሕጂ እንዳዓበዩ ክኸዱ ከለዉ ብጣዕሚ ኤጎ ኣለዎ። ናይ ነብሶም ጥራይ እዮም ዝሓስቡ። ኣነ ሕጂ እቲ ናሃተይ ህይወት ጋና መንእሰ ከለኹስ ጓል 26 ዓመት ከለኹ ርኢኻ ካባኻ ንእሽተይ 1 ዓመት ይንእስ ከለኹ ኣርባዕተ ቆልዑት ወሊደ ነይረ ወዲየ። ብጣዕሚ 26 ኣነ ነዚ ድግፎ። ኣነ ነዚ ኣካይዳ ይድግፎ። ንፅቡቅ እዩ። ስምታይ ተኣሲርኪ ልሂ ሽዑ ኣብ ፅቡቅ ጉዳያት ናፅነት ስለ ዘይብልኪ ኣብዚ ዲያስፖራ ሸይጣናዊ ኣካይዳ ስለ ናብ ቅድሚት ደፊሩ ዘሎ፣ ናብ ቅድሚት በፂሑ ዘሎ ሓደ ናፃ ዝኾነ ሰብ ቀልጢፉ ይዕንቀፍ፣ ቀልጢፉ ይሸለፍ ኢሉ ወዲ። ስለዚ ከምዚ ናትና ናይ ቀደም ባህሊ ተሪእናዮ ቀልጢፍካ ተመሪዕካ ቆልዑት ወሊድካ እዞም ቆልዑት ንዓኻ ኣብ ፅቡቅ ጉዳያት ኣብ ፅቡቅ ህይወት እዮም ጥርንፉኻ ብናተይ ርእይቶ ማለት እዩ። ሕጂ ኣነ ኣብዚ ስለ ኣብዚ ዝተወለድኩ ኣይተዓወትኩን። ኣብ ኤርትራ ሞ ተወለድኩ ሕጂ ኣይተኣሰርኩን። ኣነ ከማ ቆልዑት ወሊደ ስራሕ ምሰራሕኩ ኖርማል ላይፍ ምነበረኒ። ብሚልዮን ሓልሚ ነበረንን ኖርማል ርግእ ኢለ ምነበርኩ ምስ ኣምላኽ። ትኽክል፣ ትኽክል። ኩላህና መቸም እቲ ህይወት ንኩላህና ትምህርቲ እንድዩ። ኣነ እቲ ናሃትካ ደስ ዝብለኒ እንታይ እዩ፣ ሓደ ወዲ ሰብ እቲ ህይወት ንባዕላ ዓባይ ትምህርቲ እያ። ከም ዝበልካዮ ኩላህና ተማሃሮ ኢና። ኣነ ወገነይ ተማሃሪት እየ፣ ግን ስቲል ተማሃሪት እየ። ኣነ ንዓኻ ብዙሕ ዓመት እየ ዓብየካ፣ ኣዴኻ ማለት እየ። ግን ስቲል ብዙሕ ነገር ኢኻ ስጋብ ትመውት ብዙሕ ነገር ኢኻ ትመሃር፣ ብዙሕ ነገር ክተመሓይሽ ከም ትኽእል እየ ኣነ ዝኣምን። ሕጂ እስኻ እቲ ናይ ተመክሮ ናይ ላይፍካ ኩሉ ግዜ ከምዚ ሕጂ ዓንተወይ ኣትየ ርኢ ነይረ፣ ኣቦኻ ኣብቲ ዝቕመጦ ናይ እንዳ ዓበይቲ ከድካ ተፋልጦ ነርካ፣ ወላ ክዛረብ ኣይክእል። ብጣዕሚ ኣነ ደስ ኢሉኒ፣ ብጣዕሚ ተንኪፉኒ። ንምንታይ እስኻ ያዕኒ ኣቦይ ኣይዛረብን ኢልካ ከማን ኣይሓፈርካን፣ ናሃቱ ታሪክ ትዛረብ ኣለኻ። ክንደይ ወላዲ እኮ ትፈልጥ፣ ክንደይ ኣቦታት፣ ክንደይ ጥዑያት ኣቦታት እኮ ደቆም ኣይንደልየኩም ኢና፣ ኣይንክንሪኦኩም ኣይንደልን፣ ክንሰምዐኩም ኣይንደልን ኢሎም። ንምንታይ ኣዴታቶም